ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 23 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ምክትታልኩም ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ እፍልም። ኮሮና ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ዝጸንሑ 13 ዜጋታት ሓውዮም ተፋንዮም። ሓደስቲ ኣመሓደርቲ ከባብን ኣነባበርትን መደባት ልምዓት ንምድንፋዕ ብዝለዓለ ክሰርሑ ነበርቲ ንኡስ ዞባ ሓጋዝ ጸዊዖም። ነበርቲ ላዕላይ ጋሽ ኣብ ልምዓታዊ መደባት ተዋፊሮም ንዝርከቡ ኣባላት ሓይልታት ምክልኻል ኣተባቢዖም። ኣብ ቡርኪና ፋሶ ዘይሕጋዊ ዕደና ወርቂ ብዝካየደሉ ቦታ ብዘጋጠመ ነትጒ ልዕሊ 60 ሰባት ሞይቶም። ኢራን ንቬኔዙዌላ ወተሃደራውን ሰብ ኣልቦ ነፈርቲ ተዕጥቕ ኣላ ክትብል እስራኤል ከሲሳ። ሩስያ ኣብ ዩክሬን ንዝርከባ ዞባታት ዶንስክን ሉሃንስክን ከም ልኡላውያን ሪፓብሊካት ኣፍልጦ ሂባ። ሓበሬታ ካብ ሚኒስትሪ ጥዕና። ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 13 ዜጋታት ሓውዮም ትማሊ ተፋንዮም ኣለዉ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9689 በጺሑ ኣሎ። 9572 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 14 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 22 ለካቲት 2022። ኣብ 15 ምምሕዳራት ከባቢ ንኡስ ዞባ ሓጋዝ ኣብ ዝተኻየደ ምርጫ ዝተዓወቱ ኣመሓደርቲ ከባብን ኣነባበርትን ልምዓታዊ መደባት ብሓፈሻ፣ ዝርግሐን ብቕዓትን ትካላት ማሕበራዊ ኣገልግሎት ድማ ብቐንዱ ንምድንፋዕ ብዝለዓለ ክሰርሑ ነበርቲ ኣዘኻኺሮም። ኣብቲ ንኡስ ዞባ ካብ 1 ክሳብ 19 ለካቲት ኣብ ዝተኻየደ ምርጫ ኣመሓደርቲ ከባቢ 12 ነባራት ዳግማይ ክምረጹ እንከለዉ፣ ሰለስተ ድማ ሓደስቲ ተመሪጾም። ኣብ ምርጫ ኣካየድቲ ስራሕ ከኣ ሰለስተ ደቂ ኣንስትዮ ዝርከብኦም ሸሞንተ ነባራት፣ ከምኡውን ሓንቲ ጓል ኣንስተይቲ እትርከቦም ሸውዓተ ሓደስቲ፣ ከምኡውን ኣብ 46 ዓድታት 52 ደቂ ኣንስትዮ ዝርከብኦም 149 ኣነባበርቲ ዓዲ ተመሪጾም ኣለዉ። ብሓፈሻ ኣብ እዋን ጎስጓስ 38 ሚእታዊት ዝነበረ ተሳትፎ ኣብ እዋን ምርጫ 62 ሚእታዊት ከም ዝበጽሐ፣ ተሳትፎ ደቂ ኣንስትዮ ድማ 48 ሚእታዊት ከም ዝነበረ ተሓቢሩ። ኣካያዲ ስራሕ ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ምስ ኤሪና ኣብ ዝገበሮ ቃለ መሕተት፣ ምርጫ ዝተኻየደለን ምምሕዳራት ከባቢ ሸበቕ፣ ዓዲ ዑመር፣ ዓሸራ፣ ዓዲ ኣረይ፣ ግላስ፣ ኣወንጀሊ፣ እንጭናቕ፣ ኢዳምር፣ ባዶብ፣ ሓሽሻይ፣ ፋና፣ ዓዲ ፋካይ፣ ዓዳለት፣ ሓርነትን ምምሕዳር ከባቢ በጎን ምዃነን ጠቒሱ፣ ንዝተራእየ ዕዙዝ ተሳትፎ ድማ ሞጊሱ። ነበርቲ ላዕላይ ጋሽ ኣብ ልምዓታዊ መደባት ተዋፊሮም ንዝርከቡ ኣባላት ሓይልታት ምክልኻል ኣተባቢዖም። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ነበርቲ ንኡስ ዞባ ላዕላይ ጋሽ ኣብቲ ከባቢ ኣብ ልምዓታዊ መደባት ተዋፊሮም ንዝርከቡ ኣባላት ሓይልታት ምክልኻል ንምትብባዕ ብ20 ለካቲት ኣብ ምምሕዳር ከባቢ ሸሸቢት ብባህላዊ መሰናድኦ ዝተሰነየ እንግዶት ወዲቦም። ኣመሓዳሪ እቲ ንኡስ ዞባ ኣቶ ግደ እስቲፋኖስ ኣብ ዘስምዖ ቃል፣ ህዝቢ መስተርሆ ረኺቡ ቅሱንን ውሑስን መነባብሮ ንኽመርሕ ኣብቲ ከባቢ ዝርከቡ ኣባላት ሓይልታት ምክልኻል ኣብ ህንጸት ቢንቶታት፣ ምውሓስ ቀረብ ማይ፣ ከምኡውን ምጽጋን ጽርግያታት ውጽኢታዊ ስራሕ ይዓሙ ከም ዘለዉ ብምግላጽ፣ እቲ እንግዶት መርኣያ ሓጎስን መግለጺ ምስጋናን ከም ዝኾነ ኣብሪሁ። እቲ መደብ ክውን ክኸውን ዝኸኣለ ብተበግሶ ኣዴታትን ምውህሃድ ምምሕዳር ንኡስ ዞባን ምዃኑ ዝሓበረት ሓላፊት ሃማደአ ኣብ ንኡስ ዞባ ላዕላይ ጋሽ ወይዘሮ ፍረወይኒ ግደ ብወገና፣ ኣብ ልምዓት ተዋፊሩ ንዘሎ ሰራዊት ዝግበር ምትብባዕ ነቲ ዝዕመም ስራሕ ሓይሊ ዝፈጥር ስለ ዝኾነ በብከባቢኡ ክድፋኣሉ ምዃኑ ገሊጻ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይን ፕረዚደንት ሃማደአ ወይዘሮ ትኻእ ተስፋሚካኤልን ድማ፣ ኣብ ንኡስ ዞባ ላዕላይ ጋሽ ዝዕመም ዘሎ ልምዓታውን ትሕተ ቅርጻውን መደባት ግብራዊ መርኣያ ውህደት ህዝብን ሰራዊትን ከም ዝኾነ፣ ንምሕያሉ ድማ ብዝለዓለ ከም ዝስራሕ ብምርግጋጽ፣ ንወደብቲ ናይቲ መደብ ኣመስጊኖም። ኣብ መወዳእታ፣ ኣዛዚ ምዕራባዊ ግንባር ብርጋዴር ጀነራል ስምኦን ዑቕበ ኣብ ዝሃቦ ቃል፣ እቲ መደብ ህዝቢ ኣብ ከባቢኡ ዝሰላሰል መደባት ልምዓት ብናህሪ ንምስጓም ኣበርክቶኡ ከዕዝዝ ወትሩ ቅሩብ ምዃኑ ዘረጋግጽ ምዃኑ ብምሕባር፣ ነበርቲ ንኡስ ዞባ ላዕላይ ጋሽ ብሓፈሻ፣ ኣዴታት ድማ ብፍላይ ንዝወሰድኦ ተበግሶ ሞጊሱ። እቲ መደብ፣ ጉጅለ ባህሊ ኣውላ ናይ ምዕራባዊ ግንባር ብዝቐረበቶ ስነ ጥበባዊ ትሕዝቶ ማዕሪጉ ነይሩ። ኣብ ዞባ ማእከል ብዝተፈላለየ ሞያታት ክስልጥኑ ዝጸንሑ 172 ደቂ ኣንስትዮ ዝርከብኦም 302 መንእሰያት ሰራሕተኛታት ብ22 ለካቲት ተመሪቖም። እቲ ስልጠና ምሕደራ ዋኒን፣ ምቕባልን ምልኣኽን ንብረት፣ ምሕደራ ፕሮጀክትታት፣ ዋኒንን ዲጂታላዊ ንግድን ዕዳጋን፣ ምትካል ናውቲ ጸሓያዊ ጸዓት፣ ምዝርጋሕ ኤሌክትሪክ፣ ኤሌክትሮኒክስ፣ ምጽጋን ሞተርን ጀነሬተርን፣ ከምኡውን ጽገና ሞባይል ዝርከብዎም 26 ዓውድታት የጠቓልል። እቲ ንሻውዓይ ግዜኡ ዝተዋህበ ስልጠና ምስ ወለንታውያን ማእከላት ሞያዊ ስልጠና ብምትሕብባር ከም ዝተኻየደ ክፍሊ ፖለቲካን ውዳበን ሃማመተኤ ዞባ ማእከል ኣብ ዘቕረቦ ጸብጻብ ኣፍሊጡ። እዚ ከምዚ ኢሉ እንከሎ፣ ብምምሕዳራተን ንዝተለለያ ማሕበረ ቁጠባዊ ጸገማት ዘለወን 23 ኣለይቲ ስድራ መንእሰያት ደቂ ኣንስትዮ ኣብ ምድላው ባህላውን ዘበናውን መግብን መስተን ዘተኮረ ስልጠና ብነጻ ከም ዝተዋህበ ተገሊጹ። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርግሽ ኣብ ዘስምዖ ቃል፣ ንኣገዳስነት ናይቲ ስልጠና ብምጥቃስ፣ ሰልጠንቲ ንዝቐሰምዎ ሞያ ኣብ ምምሕያሽ መነባብሮኦም ብግቡእ ክሰርሕሉን ናብ ካልኦት መንእሰያት ከመሓላልፍዎን ተላብዩ። ኣብ ንኡስ ዞባ ዓዲ ዃላ ንጥፈታት ትምህርቲ ንምድንፋዕ ዝሕግዝ ርክብ ብ17 ለካቲት ተኻይዱ። ሓላፊ ቤት ጽሕፈት ትምህርቲ ናይቲ ንኡስ ዞባ መምህር ተስፋይ ስብሃቱ ኣብ ዘቕረቦ ጸብጻብ፣ ቀዳማይ ሰሚስተር 2021/22 ኣብ መኣዲ ትምህርቲ ካብ ዝተሳተፉ ልዕሊ 27,000 ተምሃሮ ኣብ መባእታ 92.6 ሚእታዊት፣ ኣብ ማእከላይ ደረጃ 74.5 ሚእታዊት፣ ኣብ ካልኣይ ደረጃ ድማ 92.5 ሚእታዊት ከም ዝሓለፉ ጠቒሱ፣ መጠን ምቁራጽ እውን ምስ ዝሓለፈ ዓመት ብምንጽጻር ብ5.4 ሚእታዊት ከም ዝጎደለ ሓቢሩ። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ ኣሃዱ መሰረታዊ ትምህርቲ መምህር ተወልደ ኣብርሃም ብጊድኡ፣ ብቕዓት ተምሃራይ ብቐንዱ ውጽኢት ጻዕሩን ተገዳስነቱን እኳ እንተኾነ፣ ተራ መምህራንን ወለድን እውን ኣገዳሲ ምዃኑ ብምግላጽ፣ ኣብ ዝነበሩ ብልጫታትን ድኻማትን ኣተኲሩ ተዋሂቡ ክስራሕ ኣተሓሳሲቡ። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደ መስቀል ኣድሓኖም ድማ፣ መስርሕ ምምሃርን ምስትምሃርን ዘሰናኽሉ ሕጽረታት ንምምላእን ዘይምኽኑይ ምቁራጽ ተምሃሮ ንምግታእን ተራ ኣካላት መንግስትን ሕብረተሰብን ክዓዝዝ ጸዊዑ። ተሳተፍቲ ብወገኖም፣ ጉዳይ ዝኣረገ መጽሓፍቲ ቆላሕታ ክወሃቦ፣ ሕጽረት ሰደቓታት ፍታሕ ክናደየሉ፣ ዝምድና መምሃራንን ተምሃሮን ንምድንፋዕ ብዕቱብ ክስራሕ፣ ከምኡውን ዝረኣዩ ድኻማት ተለልዮም መፍትሒ ክርከበሎም፣ ከምኡውን ብቕዓት ተምሃሮ ክብ ንምባል ዝሕግዙ ሜላታት ክድፋኣሎም ዝብል ርእይቶታት ኣቕሪቦም። እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ቡርኪና ፋሶ ዘይሕጋዊ ዕደና ወርቂ ብዝካየደሉ ከባቢ ብ21 ለካቲት ብዘጋጠመን ዛጊት ጠንቁ ዘይተነጸረ ነትጒ ብውሕዱ 63 ሰባት ከም ዝሞቱን ልዕሊ 40 ከም ዝቖሰሉን ተቓሊሑ። ሓያሎ ካብቶም ዝቖሰሉ ብኸቢድ ዝተሃስዩ ብምዃኖም ቁጽሪ ግዳያት ክዛይድ ከም ዝኽእል ተኣሚቱ ኣሎ። ሰብ መዚ ጸጥታ ቡርኪና ፋሶ ጠንቂ እቲ ሓደጋ ንምንጻር መርመራታት ክካየድ ጀሚሩ ከም ዘሎ ብምግላጽ፣ ምስቲ ከቢድ ሰብኣውን ንዋታውን ክሳራ ዘስዓበ ነትጒ ብዝተኣሳሰር ኣብ ትሕቲ ቀይዲ ዝኣተዉ ሰባት ከም ዘለዉ ኣፍሊጡ። ኣብ ቡርኪና ፋሶ ብኣህጉራውያን ትካላት ዝውነን ሓያሎ ማእከላት ዕደና ወርቂ ከም ዘሎ ዝሕብሩ ጸብጻባት፣ ብኣማኢት ዝቑጸር ዘይሕጋዊ ማእከላት ዕደና ከም ዘለውን የረድኡ። ኣብዚ ማእከላት ብዘጋጥም ሓደጋታት ነትጉን ምህማም መሬትን ድማ ሓያሎ ሰባት ክሞቱ ምጽንሖም ይሕበር። ኢራን ንቬኔዙዌላ ኣብ ወተሃደራዊ መዓላ ዝዋፈራ ሰብ ኣልቦ ነፈርቲ ተዕጥቕ ኣላ ክትብል እስራኤል ከሲሳ። ሚኒስተር ምክልኻል እስራኤል ትማሊ 22 ለካቲት ኣብ ዝሃቦ መግለጺ፣ እዚ ብኢራን ዝተወስደ ስጉምቲ ኣብ ደቡብ ኣሜሪካ ጸጥታዊ ቅልውላው ንምፍጣር ዝዓለመ ምዃኑ ገሊጹ። እንተኾነ ግን፣ መንግስቲ ቬኔዙዌላ ካብ ኢራን ዝግበረሉ ዘሎ ደገፍ ወተሃደራዊ ቴክኖሎጂ ኣብ ነብሰ ምክልኻል ዝውዕል ምዃኑ እዩ ደጋጊሙ ክገልጽ ጸኒሑ። ጎረቤት ቬኔዙዌላ ዝኾነት ኮሎምቢያ ብወገና፣ ሩስያን ኢራንን ንቬኔዙዌላ ዝገብራላ ወተሃደራዊ ደገፍ ኣብ ልዕሊ ካልኦት ሃገራት መጥቃዕቲ ንምፍጻም ዝዓለመ ከም ዘይኮነ ከም ዘረጋገጸት እያ ኣፍሊጣ ነይራ። ሚኒስተር ምክልኻል እስራኤል ግና፣ ኣብ ኣፍሪቃን ደቡብ ኣሜሪካን ምስ ዝርከቡ መሻርኽቲ ኣብ ዝገበርናዮ ርክብ፣ ኢራን ንሽበራውያን ተዕጥቕን ትምውልን ከም ዘላ ከነረጋግጽ ክኢልና ኣለና ክብል እዩ ኣተሓሳሲቡ። እዚ እስራኤል ኣብ ልዕሊ ኢራን ዘቕረበቶ ክሲ ንፈለማ እዋን ከም ዘይኮነ ዝጠቕሱ ጸብጻባት፣ ንስምምዕ ኒውክሌሳዊ መደባት ኢራን ብዝምልከት ኣብ ኦስትርያ ንዝካየድ ዘሎ ዝርርብ ብኣሉታ ክጸልዎ ከም ዝኽእል እዮም ዝሕብሩ ዘለዉ። እስራኤል ብወገና ንዝተፈላለያ መሻርኽታ ሃገራት ሰብ ኣልቦ ነፈርትን ካልእ ኣጽዋርን ከም ተዕጥቕ ጸብጻባት ይገልጹ። እስራኤል ነቲ ብ2015 ኣብ መንጎ ኢራንን ሓያላን ሃገራትን ዝተበጽሐ ንኒክሌሳዊ መደባት ኢራን ዝምልከት ስምምዕ ኣትሪራ ክትቃወሞ ምጽንሓን ኣፍልጦ ከም ዘይትህቦ ብተደጋጋሚ ምግላጻን ይፍለጥ። መንግስቲ ሩስያ ኣብ ምብራቓዊ ዩክሬን ዝርከባ ዞባታት ዶኔትስክን ሉሃንስክን ከም ልኡላውያን ሪፓብሊካት ወግዓዊ ኣፍልጦ ሂብወን። ፕሬዚዳንት ቭላድሚር ፑቲን ብ21 ለካቲት ኣብ ዝሃቦ መግለጺ፣ ንክልቲአን ዞባታት ኣፍልጦ ብምሃብ ክፍጠር ዝኽእል ጸጥታዊ ስግኣት ንምግታእ ሰራዊት ሃገሩ ኣብተን ሪፓብሊካት ክብል ዝጠቐሰን ክዋፈር ትእዛዝ ኣመሓላሊፉ። ሃገራት ምዕራብ ነዚ ብሩስያ ዝተወስደ ስጉምቲ ክቃወማ እንከለዋ፣ ኣብ ልዕሊኣ እገዳታት ከጽድቓ ምዃነን ብምግላጽ፣ ድሮ ኣፈናዊ ዝበልኦ በይናዊ ስጉምታት ክወስዳ ጀሚረን ኣለዋ። ባይቶ ጸጥታ ሕቡራት ሃገራት ነቲ ጉዳይ ብዝምልከት ትማሊ 21 ለካቲት ዘካየዶ ህጹጽ ኣኼባ ብዘይፍረ ከም ዝተበተነ እዩ ዝጋዋሕ ዘሎ። ንዝኾነ ንድፈ ውሳነ እውን ሩስያ ናይ ቀውፊ መሰላ ተጠቒማ ክትዓግቶ ስለ እትኽእል፣ በዚ ዝመጽኣ ስጉምቲ ምህሙን ምዃኑ እዩ ዝግለጽ። ቅልውላው ምብራቓዊ ዩክሬን ድሕሪ እቲ ኪዳን ሰሜን ኣትላንቲክ ኔቶ ህላውኡ ንምስፍሕፋሕ ዝወስዶ ስጉምትታት ናብዚ በጺሕዎ ዘሎ ደረጃ ከም ዝዓረገ እዩ ዝግለጽ። ኣብ ብሪጣንያ ተኸሲቱ ዘሎ ቁጠባዊ ዝቕባበ ዝጠንቁ ናህሪ ዋጋታት ሃለኽቲ ነገራት ኣብ ዜጋታት ከቢድ ጸቕጢ ፈጢሩ ከም ዘሎ ተቓሊሑ። እዚ ዝተገልጸ ኣብታ ሃገር መጠን ዝቕባበ ኣብ ዝሓለፈ ወርሒ ጥሪ ብ5.5 ሚእታዊት ከም ዝወሰኸ፣ እዚ ድማ ድሕሪ 1992 እቲ ዝለዓለ ምዃኑ እዩ ዝሕበር ዘሎ። ሃገራዊ ባንክ እንግሊዝ ኣብ ዘውጽኦ መግለጺ፣ ዝቕባበ ሃለኽቲ ነገራት ኣብ መነባብሮ ዜጋታት ዝፈጥሮ ጸቕጢ ኣብ ዝሓለፈ 30 ዓመታት ካብ ዝተመዝገበ እቲ ዝኸፍአ ከም ዝኸውን እዩ ኣሚቱ ዘሎ። ብሰንኪ እቲ ዝቕባበ ዋጋ ጸዓት ብሓፈሻ፣ ናይ ባህርያዊ ጋዝ ድማ ብፍላይ ኣብ ዝመጽእ ወርሒ ሚያዝያ ብ54 ሚእታዊት ክብ ክብል ምዃኑ ዝጠቕሱ ጸብጻባት፣ እዚ ነቲ ተፈጢሩ ዘሎ ቁጠባዊ ተጽዕኖ ከም ዘኽርሮን ንሓያሎ ስድራ ቤታት ናብ ድኽነት ከም ዝሸመንን ይገልጹ። ካብ ዘይመንግስታውያን ትካላት ረድኤት ደገፍ መሰረታዊ ጠለባት ህይወት ንምርካብ ናይ ዝመጹ ብሪጣንያውያን ቁጽሪ ምስ ናይ 2019 ክነጻጸር እንከሎ ብ11 ሚእታዊት ዛይዱ ከም ዘሎ እዩ ዝሕበር። ቁጠባዊ ዝቕባበ ዝጠንቁ ናህሪ ዋጋ ሃለኽቲ ነገራት ኣብ ብሪጣንያ ጥራይ ዘይኮነ፣ ኣብ ኣባል ሃገራት ኤውሮጳዊ ሕብረት እውን ከቢድ ተጽዕኖ ፈጢሩ ከም ዘሎ እዩ ዝግለጽ። መንግስቲ ኣውስትራልያ ኣብ ኣህጉር ኣንታርክቲካ ዘሎ ረብሓታት ሃገሩ ንምሕላውን ንምዕዛዝን ናይ ልዕሊ 800 ሚልዮን ዶላር ኣውስትራልያ ወፍሪ ክገብር ምዃኑ ቀዳማይ ሚኒስተር ስኮት ሞሪሰን ኣፍሊጡ። እቲ ገንዘብ ተንቀሳቓሲ መቆጻጸሪ ማእከል ኣብ ምውዳድ፣ ከምኡውን ኣብ ምክትታልን ዳህሳስን ዝነጥፉ ሰብ ኣልቦ ነፈርትን ሄሊኮፕተራትን ኣብ ምምዕባልን ምውፋርን ከም ዝውዕል እዩ ቀዳማይ ሚኒስተር ሞሪሰን ሓቢሩ ዘሎ። እቲ ኣብ ዝመጽእ 10 ዓመታት ዝካየድ ወፍሪ ቀንዲ ዕላምኡ ቻይና ኣብታ ብበረድ ዝተሸፈነት ኣህጉር ዘለዋ ህላወ ንምዕባይ ንእተካይዶ ዘላ ስርሒት ንምብዳህ ምዃኑ ቀዳማይ ሚኒስተር ሞሪሰን ኣነጺሩ። ብጉዳይ ዞባ ኢንዶ ፓሲፊክ ዘይተቓደዋ ዘለዋ ቻይናን ኣውስትራልያን በዛ ብዕቑር ጸጋታት ሃብታም ዝኾነት ኣህጉር ኣንታርክቲካ ምትፍናን ክዛይድ ከም ዝኽእል ዝሕብሩ ጸብጻባት፣ ኣውስትራልያ ደገፍ ኣሜሪካ ብምሕታት ነቲ ጉዳይ ኣህጉራዊ መልክዕ ክትሓዞ ከም እትፍትን ይእምቱ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኮሮና ተረኺቦም ኣብ ሆስፒታል ዞባ ማእከል ተዓቒቦም ዝጸንሑ 13 ዜጋታት ሓውዮም ተፋንዮም። ሓደስቲ ኣመሓደርቲ ከባብን ኣነባበርትን መደባት ልምዓት ንምድንፋዕ ብዝለዓለ ክሰርሑ ነበርቲ ንኡስ ዞባ ሓጋዝ ጸዊዖም። ነበርቲ ላዕላይ ጋሽ ኣብ ልምዓታዊ መደባት ተዋፊሮም ንዝርከቡ ኣባላት ሓይልታት ምክልኻል ኣተባቢዖም። ኣብ ቡርኪና ፋሶ ዘይሕጋዊ ዕደና ወርቂ ብዝካየደሉ ቦታ ብዘጋጠመ ነትጒ ልዕሊ 60 ሰባት ሞይቶም። ኢራን ንቬኔዙዌላ ወተሃደራውያን ሰብ ኣልቦ ነፈርቲ ተዕጥቕ ኣላ ክትብል እስራኤል ከሲሳ። ሩስያ ኣብ ዩክሬን ንዝርከባ ዞባታት ዶኔትስክን ሉሃንስክን ከም ልኡላውያን ሪፓብሊካት ኣፍልጦ ሂባ። ክቡራት ተኸታተልትና፣ ስለ ምክትታልኩም ኣዝየ የመስግን። ነዚ ዕለት ዝተዳለወ ዜናዊ መሰናድኦ ዝተፈጺሙ ኣሎ። መዓልቲ።